سلام ተከታተልቲ ፍናና አፕ ኢንፎቴክ ከመልኹም ከመትሆኑም አነ እግዚአብሔር መስገን በጣም ጽቡቅ አለኹን ስሁን ጽቡቅ ከትሉ በዓል ሙሉ ተስፋ ሕራይን ባርከም ትኹል ግዜ ንገብሮ መሃሪ ኣዘናጋዒ ፍልጠት ይቕስም ንብሎ ቪድዮታትና ናብኸም ንብሎም ንሎ መዓልቲ ኣብ ዓለም እታ እንኮ በዓልቲ ቤት ክልተ ፕረሲደንትና ዝተፈላለያ ሃገራት ዝተመርዓውዋ ጓል ኣንስተይቲ ይሕዘልኩም መፅእ ዘለኹ ምክታልኩም ከም ኩሉ ግዜ ምስ ቻነልና ፍናን ኣፕ ኢንፎቴክ ይኹን ሓደ ሓደ ግዜ ናይ ገለ ውልቀ ሰባት ብልጫ ኣበርክቶ ልግስን በቶም ኣብ ከባቢኦም ዝርከቡ ሰባት ሸለል ክበሃል ወይ ድማ ዘይክረአ ይኽእል እዩ ብፍላይ እዞም ሰባት እዚኣቶም ኣብ ታሕቲ ሃብታማት መራሕቲ ሃገራት ላዕለዎት ኣዘዝትን ተቆሪኖም ዝነጥፎም ዝኾኑ ዓብ ናይ ሓላፍነት ኣርዑ ተሰኪሞም እናሃለዉ በቶም ኣብ ልዕሊኦም ዘለዉ ስለ ዝዕብለሉ ግን ናይ ውልቀ ኣበርክቶኦም ጐሊሑ ከይተረኣየን ከይተፈልጠን ይተርፍ መብዛሕትኦም ጋዜጠኛታት ናይ ዓለምና ናይ ውርያት ሰባት ጥራይ ክፅሕፉን ክፅብፅቡን ስለ ዝደልዩ ወይ ድማ ብዕሊ ዝተዋሃቦም መምርሒ ጥራይ ዘጋውሑ ብምዃኖም ንዝ ነገ ሰንበር ብዛዕባ ኣንጋስን ፅቑጥን ከጋውሑ ይደልዩን በዚ ምኽንያት እዩ ድማ ብዙሓት ክፍለጡ ዝግብኦም ሰባት ከይተፈልጡ ዝተርፉ ወይ ድማ ኣብ ክንዲ ብኣበርክቶኦም በቲ ምስቶም ኣብ ልዕሊኦም ዝርከቡ ጸለውቲ ሰባት ዝተኣሳሰር ጥራይ ዝፍለጡ በዚ ምኽንያት እዚ ድማ እዩ እዛ ብናይ ውልቂ ስራሓ ናይ ዓለም ኣብነት ክትከውን ዝግብኦም ናይ ሞዛምቢክ ወይዘሮ ተመሳሳሊ ዕጫ ክወርዳ ዝጸንሐ ወይዘሮ ግራሽያ ሰበይቲ ክልተ ፍሉጣት ፕሬዚደንት መንባራ ጥራይ እምበር እቶም በዕላ ዝሰራሓቶም ዓበይቲ ስራሓታ ጐሊሖም ኣይፍለጡን እዮም ጋዜጠኛታት እቶም ዓበይቲ ሰብ ኪዳና እንተ ዘይኮይኖም ብዛዕባ ናይ ውልቃ ዓበይቲ ስራሓት ክጥብፅቡ ግዜ የብሎምን እዛ ወይዘሮ እዚኣ ግን ንሃገራ ሞዛምቢክ ካብ ባዕዳዊ መግዛእቲ ነፃ ካብ ምውፃእ ጀሚሮም ክሳብ ናይ ህዝባ ማሕበራዊ ፍትሕን ማዕርነትን ንምርግጋእ ዝኸይድ ቃልስያ ተካይድ ነይራ እዛ ንዛረበላ ዘለና ወይዘሮ ኣብ ርእስቲ ኣብ ሃገራ ሓርነታዊ ቃልሲ ምስታፋ ካብ ቋንቋ ድያ ወፃኢ ቋንቋታት ፖርቱጋል ፈረንሳ ጥልያን እንግሊዝን ብዝግባእ እትመልኽን ዝተማሃረትን ወይዘሮ እያ ብተወሳኺ እውን ኣብቲ ድሕር ናፅነት ሃገር ኣብ ዝነበረ እዋናት ነታ ሃገር ንምህናፅ ኣብ ዝግበር ዝነበረ ቃልሲ ከም ምሉእ ሚኒስተር ብምዃን ንህዝባን ሃገራን ኣገልጊላን እጃማን ኣበርኪታ እያ ብዙሕ ፈተነታት ቀሚሳ ኣብዚ ክንጠቕሶ ፀናሕና ውፅኢት ዝበፅሐት ዝኾነት እዛ ሰብ እዚኣ ካብ ሃገራትን ኣህጉርን ሓሊፋ ብዓለም ደረጃውን ፍሊት ይከብልዋ ዝኽእሉ ናይ መጀመርያ ዘብላን ብዙሓት ዘደንቑ ነገራትን ኣለዋ ኣብ ሞዛምቢክ ቃልሲ ንናፅነት ኣብ ዝካየደሉ ዝነበረ እዋን ኣብ ታሪክ እቲ ነቲ ቃልሲ ዝመርሕ ዝነበረ ውድብን እቲ ሃገርን እታ ናይ መጀመርያ ላዕለዋይ ፅፍሒ ሒዛ ዝነበረት ጓል ኣንስተይቲ እያ ብተወሳኺ ድሕሪ ናፅነት ሃገራ ናይ መጀመርያን እንኮን ጓል ኣንስተይቲ ኣባል ካቢነ ሚኒስትራት ብምንባራ ታሪክ ሰሪሐ ብዓለም ደረጃ እዛ ድንቂ ሰበይቲ እዚኣ ንናይ ሞዛምቢክ ፕረዚደንት ሳሞራ ሚቸልን ንናይ ደቡብ ኣፍሪካ ፕረዚደንት ኔልሰን ማንዴላን ብምርዓውያ ኣብ ዓለምና ንመጀመርያ ግዜ በዓልቲ ቤት ፕሬዚደንታት ናይ ክልተ ዝተፈላለያ ሃገራት ዝኾነት እንኮ ጓል ኣንስተይቲ ተባሂላ ክትፅዋዕ ማንም ዘይቀርቦ ክብሮ ወሰን ሒዛ ዘላ በዚ እዛ ጓል ኣንስተይቲ እዚኣ ኣብ ክልተ ዝተፈላለያ ሃገራት ቀዳማዊት እመቤት ተባሂላ ክትፅዋዕ በቂዓ ምህላዋ እዚ ማዕርግ እዚ ትፅዋዕ ናይ መጀመርያ ጓል ኣንስተይቲ ናይ ዓለምና እዚ እናኾነ ከሎ ግን ልክዕ ከምቲ ናይ ዓለም ጋዜጠኛታት ደድሕርን ኣንስቲ መራሕቲ እናጎዩ ዝለብስኦን ዝኽደንኦን ዝረግፅኦን ከይተረፈ ዝፅብፅቡም ናይ ሃገራ ጋዜጠኛታት ኣብ ክንዲያ በበርኩታ ዘተኩሩም ሰይቲ ፕረዚደንት ብምዃና ጥራይ ናብ ዝኣተወት በዚ ወፀት እናበሉ ክከታተልዋ እዮም ዝውዕሉ ወይዘሮ ጋርሻ ሃገራ ሞዛምቢክ ብኤሮጳዊት ሃገረ ፖርቱጋል ኣብ እትግዝኣሉ ዝነበረት እዋም ካብ ድኻ ስድራ ቤት ኣብ 1945 ኣብ ገጠራት ሞዛምቢክ ዝተወለድ ሓሙሽተ ዝዓብዩ ኣሕዋታን በቲ ሽዑ ዝነበረ ፀገም ናይ ድኽነት ኣብ ዕድሚኦም ክመሃሩ ዘይከኣሉን ዝነበርዋ ወይዘሮ ጋርሻ እቲ ዘይሐለል ወላዲኦም መርፍእን ፈትልና ኣላጊቡ ደቁ ከምህር ብምሕላኑ ደቁ ከም ዝመሃሩ ከም ዝገበረን ኣብ ከምዚ ዝበለ ኩነታት እቶም ቆልዑ ብካቶሊካዊት ቤተ ክርስትያን ናይ ርሕቀት ትምህርቲ ናብ ፖርቱጋል ከተማ ሊስበን ዕድል ምርካቦም እታ ስድራ ዓብ መስተሮት ኮይኑላ ምንባሩ ሰነቲ ታሪክ ፅሒፎም ኣለዉ እታ ንእሽቶይ ናይዛ ስድራ ቤት ዝነበረት ጋርሻ ኣሰር ዓበይቲ ኣሕዋታ ብምስዓብ ኣብ ፖርቱጋል ትምህርታዊ ዕድል ብምርካባ እዚ ናይ ትምህርቲ ዕድል ንመጻኢ ህወታ ዘማእዝንን ብሉፅ ዕድል ዝኸፍት ነበረ
ኣብ ሃገረ ፖርቱጋል ዓኺኻ ኣብ ትምህርታ ትከታተል ዝነበረት ጋርሻ ምስትብቲ እዋነ ተጀሚሩ ዕጥቃዊ ቃልሲ ዘካይ ዝነበረ ናይ ሃገራ ውድብ ምትእስሳር ክትገብር ኣይደንጎየትን እዚ ፖለቲካዊ ምንቅስቓስ እዚ ኣብ ዓይኒ ኣባላት ፖሊስ ናይቲ ሃገር ምስኣተወ ድማ ህይወታ ከስጋ ስለ ዝጀመረ ንከተማ ሊስበን ገዲፋ ናብ ሃገረ ታንዛንያ መፀት በቲ ግዜ እቲ እቶም ንናፅነት ዝዓለመ ሃገራዊ ቃልሲ ዘካይዱ ዝነበሩ ናይ ሞዛምቢክ ተቃለስቲ ኣብ ታንዛንያ ተዓቂቦም ይስልጥኑ ብምንባሮም እዚ ሃገር እዚኣ ዋሕስ መዋፈሪት ናይቲ ውድብ እያ ነይራ ጋርሽያ ኣብቲ ቦታ ምስ በፅሐት ወተሃደራዊ ተዓሊም ዛዚማ ናብ ተዋግኣ ሓይሊ ክትምደብ እናተዳለወት ናይ ምውጋእ ርፋና ዝቆፂ ብሓለፍታ መኻልፍ ኣጋጠማ እቶም ኣብቲ ሰዓት እቲ ዝነበሩ ናይ ውድባ ተቃለስቲ መብዛሕትኦም ሃይምነት ዘየጥፍኡ ብምንባሮም ንኦም ክትምህር ናብ ክፍሊ ትምህርቲ ናይቲ ውድብ ተመደበ ኣብዚ ግዜ እዚ ድማ ነቲ ውድብ ዝመርሕ ዝነበረ ንድሓር በዓል ቤታት ዝኾነን ሳሞራ ማሸል ዓይኑ ዘውደቐላ ድሕሪ ነዊሕ ወረደይብን መስገደል ናብ 1975 ሞዛምቢክ ካብ መግዛእቲ ነፃ ወፀት ኣብቲ ብቲ ሃገር ዝተመስረተ ሓድሽ መሰጋገር መንግስቲ ድማ ከም ሚኒስትሪ ትምህርቲ ኮይና ሽመት ተቐበለት በዚ መዝነት እዚ ንልዕሊ 10 ዓመታት ምስ ኣገልገለት ምስ ፕሬዚደንት ናይቲ ሃገር ዝነበረ ሳሞራ ሚቸል ቃል ኪዳን ዝኣሰረ ተዛወይዘሮም ኣብ ግዜ መግዛእቲ ህዝባ ብሕፅረት ትምህርቲ ይሳቐ ከም ዝነበረ ዝተረድአት ንትምህርታዊ በሰላላይ ህዝባ ንምፍዋስን ድማ ኣብዚ ሓላፍነት እዚ ኮይና ዝከኣላ ከም ሰራሕቲ ዝነገረላ ነዚ ስልጣን እዚ ድሕሪ መሓዛ ኣብ ዝነበራ 3 ዓመታት 93 ሚታዊ ዝነበረ መጠን ማሃይምነት ናብ 73 ሚታዊ ከተጉድሎን ከላ ኣብ ዓወት ያተጎናፂፋ እዚ ዝተረኽበ ዓወት ውፅኢት ናይ ድኻማን ፃዕራን ምዃኑ ዝተረድአ ህዝብን መንግስትን ናይቲ ሃገር ዓብ ምስጋና ከም ዘቕረበላ ይንገር ኣብ ዘመነ ስልጣና ደቂ ኣንስትዮ ብፍላይ ናብ ማኣዲ ትምህርቲ ንክመፃ ዝገበረቶ ፃዕሪ ብዙሕ ፍረ ስለ ዝተረኽበሉ በዚ መዳይ እውን ከም ትምስገን ትምጎስን ገይርዋ እዩ ኣብዚ ግዜ እዚ ንደቂ ኣንስትዮን ህፃናትን ዝጣበቕ ዘይመንግስታዊ ትካል ብምቋም ኣብ ህዝቢ ናይቲ ሃገር ዓብ ኣስተዋፅኦ ትገብር ዘላ እዛ ወይዘሮም ነዚ ትካል ዝመሰረተትሉ ቀንዲ ምክንያት ክትገልፅን ከላ ናይ ደቂ ኣንስትዮ መሰልን ፍትሕን ብትምህርቲ ጥራይ ዝፍታሕን ዘረጋገፅን ክትብል ተመክሮ ህወታ ከም ኣብነት ትገልፅ ንዘይተምሃራ ደቂ ኣንስትዮ ከም መሃራ ብእትገብሮ ዝነበረ ዘይሕለል ፃዕሪ ከም ኣብነት ተወሲዳ ብዓዲ እንግሊዝ ከም ዝተሸለመት እውን ይንገረላ ከም ውፅኢቱ እዛ ወይዘሮ እዚኣ በዛ ዓውዲ እዚ ብዓዲ እንግሊዝ ዝተሸለመት ናይ መጀመርያ ኣፍሪካዊት ጓል ኣንስተይቲ እያ ኣብ ርእሲ ዝውን በቲ ንድሕነት ህፃናት ዝቃለስ ናይ ውድብ ሕብራት ሃገራት ኣካል ዝኾነ ዩኒሴፍ ብርክ ዝበሉ ሽልማታት ተዋሂብዋ እዩ በቲ ንፍትሕን ማዕርነትን ናይ ደቂ ኣንስትዮ እትገብሮ ዝነበረት ቃልሲ ሓንቲ ካብተን ብቐዳምነት ዝጥቀሳ ናይ ዓለምና ደቂ ኣንስትዮ እያ ኣብቲ ብሰብኣያ ዝምራሕ መንግስቲ ናይ ሃገራ ብዛዕባ ጉዳይ መሰል ደቂ ኣንስትዮ ቀጻሊ ትካታዕ ዝነበረት እውን እያ ሓደ እዋን ንመሰል ደቂ ኣንስትዮ ከም እትጣበቕ ዝተገንዘቡ ጋዜጠኛታት ናብ ኣቐሪቦም ንማዕርነት ደቂ ኣንስትዮ ትቃለስ ኸብሃለኽ በዓል ቤት ኪነንሰን ማንዴላ ፀብሒ ምስራሕ ይሕግዘክ ዶ ክብሉ ኣዋጣርሑ ተሓተትዋ ንሳ ድማ በዓል ቤተይ ኣነ ከም ኣነ ንነብሰይ ክመስልን ማዕረ ወዲ ተባዕታይ ንኽስማዓን ብጣዕሚ ዘተባብዓኒ እዚ ከዓ ኣብ ልዕሊ ጓል ኣንስተይቲ ዘለዎ ክብሪ ዘንፀባርቕ እዩ መሰል ጓል ኣንስተይቲ ዘኽብር ወዲ ናይ ግድና ምኽሻን ፀብሒ ክዋፈር ኣለዎ ማለት ኣይኮነን ክትብል መሊሳ ምንባራ ይዝከር እዛ ኣብነታዊት ሰበይቲ ድሕሪ ሓደ መዓልቲ ናይቲ መበል 41 ዓመት ዕለተ ልደታ ዘኽበረትሉ ፅምብል ኣብ ህወታ ዘይተፀበዩ ተናብርቱ ሓዘንን ዝሸማ ጉዳይ ይጋጢሞም በዓል ቤታ ናብ ብክልተ ደቃን መቃለስታን ዝኾነ ፕሬዚደንት ሳሞራ ሚቸል ብሓደጋ ነፋሪት ህወቱ ሰኣነ ዕለቱ ጥቅምቲ 1979 እዩ ምስ መንግስቲ ዶብ ኣፍሪቃ ስምምዕ ንምፍርራም ኣንጊሁ ናብ ዛምብያዊት ርእሰ ከተማ ሉሳካ በፂሖም ናብ ሃገርና ተመልሰን ከሎ እዚ ፕረዚደንት ምስ 35 ርእሱ ብሓደጋ ነፋሪ ዝሞተ በዚ ድማ ግራሽያ ክሳብ ሕጂ ካብ ውሽጣ ዘይወፀ ከቢድ ሓዘን ከም ዘጋጠመ ኣይነገር ንበዓልቲ ቤቱን ክልተ ዓቕሚ ሃዋን ዘይበፅሑ ቆልዑ ብርእሲ ምግዳፉ 6 ካብ ካልኦት ዝወለዶም ህፃውን ተወሲኹም ብጠቕላላ ምዕባይዞም 8 ህፃናት ናብ ንግድዓ ወደቐ እቲ ዝኸፍአ ሓዘን ዝኾነ ኣብ ማውታት ፕሬዚደንት ሓደጋ ድዩስ ወይስ ናይ እኩያት ሰባት ውዴት ነይርዎ ክሳብ ሕጂ ዘይፍለጥ ምዃኑ እዩ እንተኾነ እዛ ወይዘሮ በዓል ቤተይ ኩሉ ግዜ ነዚ ዓሌታዊ ዝነበረ መንግስቲ ዶብ ኣፍሪቃ ይቃወም ብምንባሩ በቲ ዓሌታዊ መንግስቲ ተቐቲሉ ብምባል ዓዊላ ተዛረብያ በዚ ምክንያት እዚ ድማ ትጓህያ ብ ከብዳ ሱር ስለ ዝሰደደ ብገዛእ ፈቓዳ ካብ ናይ ሚኒስተርነት ሓላፍነታ ብምውራድ ኣባል ሃገራዊ ባይቲ ሃገራ ጥራይ ክትከውን ተገደደት
ካብቲ ሓሰን ዝተላዕለ ነዞም ደቂ ደኣ ቐሲለ ይዕብ እምበር ኣብ ካልእ ሓዳር ኣቱን ኢላን ዓመታት ከም ዝቐጸለት ይንገረላ እዚ ዓይነት ውሳነ ግን ኣብተን ሰብኡተን ዝመትዎን ደቂ ኣንስትዮ ብዙሕ ኣይረአን ሓደ መዓልቲ ድሕሪ 20 ዓመታት ናይቲ ሞት ሓዘና ንምግላጽ ከም ዝስዕብ ኢላ ነይራ ብኸያተይ ከቋርፅ ኣይከኣልኩን ከፍ ክብልን ክድቅስን ኩሉ ግዜ ዝበኪ ኣብታ መግቢ ዝምገበላ ዝነበርና ጣውላና እኳ ኮፍ ክብል ኣይከኣልኩን ምክንያቱ በዓል ቤተይ ኮፍ ዝብለላ ዝነበረ ሰድያ እናረኣኹም ንብዓተይ ክቆፃፀር ኣይክእልን ንሳ ወሲኻ ሓደ ግዜ ወደይ ማማ ዝገዛኮ መልኣኹ ሃዲሙ ከምዚ እናበኽኺ ክትቅፅሊ ትኽእልን ኢኸ ይብለኒ ንደቀይ ከይጎድእ ብምሕሳብ ድማ ካብ ንፅባሐይቱ ስምዒተይ ክቐብር ተገዲደ በዚ ኩነታት እዚ 10 ዓመታት ሓሊፈ ድሕሪ እዚ 10 ዓመታት ድማ ሂወት ዝቕይር ኣጋጣሚ ጓኒፍኒ ብመባልያ ትገልጽ ኣብቲ ግዜቲ ዶብ ኣፍሪቃዊ ፕሬዚደንት ኔልሰን ማንዴላ ካብ በዓልቲ ቤቱ ወይኒ ማንዴላ ካብ ዝፈላለየ 3 ዓመታት እዩ ገይሩ ነይሩ በዚ ምክንያት እዚ ድማ ማንዴላ ቤቱ ዝሒሉን ፅሙዋት ቅዕዎን ስለ ዝነበረ ዓርክቲ ዝሞተ ናይ ሞዛምቢክ ፕሬዚደንትን መቃልስቲ ኔልሰን ማንዴላን ዝነበረ ናይ ዶብ ኣፍሪቃ ላዕለዋይ ሓላፊ እዩ ድማ ነዞም ድሓር ሰብ ቃል ኪዳን ዝኾኑ ተፃመድቲ ይከላልዮም ዝኽኣለ ሞት በዓል ቤታ ኣብ ክል ኣየር ዶብ ኣፍሪቃ ምንባሩ ነዛ ናይ ሌላ ኣጋጣሚ ተጠቂማ ሞት በዓል ቤታ ከፃሬላ ንፕሬዚደንት ማንዴላ ሓቲታቶ ነይራ እዚ ኩነታት እዚ ድማ ዓይነቶም በብወገኖም ሰብ ኪዳኖም ከሲሮም ዝነበሩ ባሕታውያን ዝያዳ ከም ዝቀራረቡ ዝገበረ ንክልትኦም ከቀራርቦም ዝኽኣለ ብዙሕ ነጥብታት ዝነበረ ኮይኑ ናብ ፍቅሪ ገጾም እናዘንበሉ ክኸዱ ዝገበሮም ድማ ንሱ እዩ ኣብ መጀመርያ እዋን ናይ ክልቲኦም ርክብ ፍቕራ ወደኣ እምበር ናብ ሓዳር ዝቐንዕ ኣይመስልን ነበረ ማንዴላ ወላ እውን ናብ ሓዳር ክኣቱ ይደፍእ እንተነበረ ብወገን ጋርሽያ ግን ገለ ምንዝሓል ነበረ ገለ ካብቶም ንጋርሽያ ድሕርሕር ዘብልዋ ዝነበሩ ጉዳያት ድማ ናይ ዜግነትን ቆልዑን ጉዳይ እዩ ምክንያቱ ደቀ ኣቦሲኢኖም ዓዲ ክስእን የብሎምን ዝብል መርገፂ ስለ ዝነበራ ብድሕሪ ግዜ ግን ኩሉ እቲ ክንዲ እምባ ኮይኑ ዝስምዓ ዝነበረ ስክፍታታት ማንዴላ ፀገም ከምዘይብሉ ስለ ዝገለፀላ ልባ እናተረትዐት መፀት ሰብኣይ ዝበሃል ኣየድልየንን እዩ እና በልኪ መደባት ክክትቂር ዝገበረክ ምክንያት እንታይ እዩ ክብል ሓደ እዋን ናይ ኣልጀዚራ ጋዜጣ ኣብዝሓተታ ማንዴላ ዜግነተይ ክዕቅብ ኣብ ዝደለኮ እዋን ሃገረይ ክበፅሕን ብናይ ቀደም በዓል ቤተይ ሽም ክፅዋዕን ጎደለይ ክሽፍንን ብፍቓዱ ንሱ መደባተይ ክቕይር ገይረኒ ኢላ ድማ መሊሳ ነይራ በንጻሩ ሓደ ጋዜጠኛ ናብ ማንዴላ ቀሪቡ ሰበይቲ ካብ ስም ናይ ቀደም በዓል ቤታ ክፅዋዕ ናይ ሞዛምቢክ ዜግነት ክትሕዝን ከመይ ኢልካ ፈቒድካላ ኢሉ ምስሓተቶም ናብ ቤት ማእሰርቲ በሰላይ ረሲዐ ሙሉእ ሰብ ክኾን ዝገበረትን ንሳ ምዃና ዙካ ክውሕዳ ብምባል ማንዴላ መሊሱ ነይሩ ሓደ እዋን እውን መበል 80 ዓመት በዓል ልደት ናይ ኔልሰን ማንዴላ ንምፅምባል ብዙሓት ሰባት ተኣኪቦም ኣብ ዝነበሩሉ ኩሉ መቕርብ ዝበሃል ፈታዊ ድማ ክቡር ገፀ በረኸት ንምብርካት ኣብቲ ፅምብል ተረኺቡ ነይሩ ካብቲ ብቲ ፅምብል ተኣኪቦም ዝነበሩ ሰባት ነቲ ፕሬዚደንት ዝቐረበ ሰብ ወይዘሮ ጋርሻ ሚቸል እያ ነይራ ነዚ ብግምት ብምእታው እዛ ወይዘሮ እዚኣ ሓለፋ ኩሉ ዝስራዓን ነቲ ፕሬዚደንት ብፍሉይ ዝሓጉስን ገፀ በረኸት ኣዳለወት እቲ ንሳ ዘዳለወቶ ፍሉይ ገፀ በረኸት እቲ ንንውሕ ዝበለ እዋን እቲ ፕሬዚደንት ሃረር ዝብሎ ዝነበረ ሕቶ ቃል ኪዳን ብእወታ ምምላስ ነበረ ብናይ ክልቲኦም ምርድዳእ መርዐኦም ብመራሕቲ ሃይማኖት ምስልምናን ክርስትናን ከምኡን ሂንዱ ኣብቲ ዓለት ብምክያዱ ድርብ ፅምብል ነበረ ኣብቲ ድርብ ፅምብል ኣብ ቅድሚ ከም በዓል ማይክል ጃክሰን ስቲቭ ወንደር ዝኣመሰሉ ልዕሊ 2,000 ዓበይትን ፍሉጣትን ዕዱማት ኣብ 1998 ዓ ም ወግዓዊ ናይ ቃል ኪዳን ፍፃመ ዝተገብረ ኔልሰን ማንዴላ ንኣስታት 30 ዓመታት ዝሰኣኖ ምዉቕን ፍቕራውን ናይ ቤተሰብ ሂወት እታ ወይዘሮ ከም ዝመለሰትሉ እዩ ዝንገር ዝተሰብረ ልቦም መቓብር መሲሉ ዝፀመዎ ቤቶምን ትንፋስ ዘርአ ምዛ ወይዘሮ ብዝተፈጥረ ናይ ሓዳር ርክብ ምሕር ዝተሓጎሰ ማንዴላ ሕጂ ሸምጊለ ግን ሕጂ ከምታ ፀሓይ ብርሃና ረኺባቶ ጉላዕለ ዕንበባ ህወተይ ብሓጎስ ክትፍንጫሕ ደልያ ኣላ ቅርሻ ፍሊት ሰብ እያ ብምባል ብዛዕባ ሓዳሽ ኣፍቃሪቲ ይገልጽ ከም መርኣያ ሓጎሶም ሕፁነቶም ኣብ ከም በዓል ኣርጀንቲና ብራዚልን ኣብ ገጠራት ደቡብ ኣፍሪቃን ይምሕሊፎሞም ማንዴላ ብምርካባ ሓጎስ ጥራይ ዘይኮነ ናይቲ ብሓዘን ዝተሰብረ ልባ ደበስን ካሕሳን ከም ዝኾነላ እውን እዛ ወይዘሮ ትገልጽ እያ እዚ ማለት ግን ነቲ ቀዳማይ በዓል ቤታ ከተረሲዓቶ ማለት ከም ዘይኮነን ገና ክሳብ ሕጂ ግራሽያ ሚቸል እምበር ግራሽያ ማንዴላ ተባሂላ ከም ዘይትፅዋዕን ኣብ ልዕሊ ቀዳማይ በዓል ቤታ ዝነበራ ክብርና ቦትኡ ከም ዝነበረን እተርአ ናይዚ ምኽንያት ድማ ንብግፍዕ ዝተቐትለ ኣሚነይ መዘከሪኡ ዝኾነለይ ስለ ዝደሊ ብምባልያ ትገልጽ
بتوسخون بناي كل تيوم الرددا أما ندق ناي قزوم حدا وتهدرا معرقن لبسن زقيت مثل سامورا ميشيل تتك يركب قبل علتنا هيك أدم بعل بيتها كساب حجي كساب كنديلو الفقرن كبرن كم زلو أدم ما يبرم عبر السزون إذا ويزورو زيقا نزخرن عبر كتن بعل بيتها سامورا تقلت متحافة مريقان عداقة غريبام أبتن أيتا متحافنا يما مرغتا سنسرعتا بزهابو التمقلتين إذا متحاف زيقان دوبو أفريكا وان مستحرى بايتاين عبر كتو سامورا نمن للاي عالمي داليام بفلايتو من أشتو ولدتات نايزي هاقر مستاريخن حرنتا وقالسن موزامبيك نمفلات التحقزي هاي ليزي أمن سامورا ناي موزامبيك بريزدنت ترايكونا نيروم أنصار عليتا وسرعة أبارتاي الدويلو زك ألس من بارو أم مدردو بأفريكا كم زغطل تغيروم بمباليا تغلدس دهرج عصر تسلست عمتات ناي حدارو منين سلمان ديلاو كلتشن عصر تسلستن عمت مرد مموت تفليم وزر غارشيا تدسكيلو زنبره هيوتا تصقنا بفلويز حنققان زخبران لباب حقوز ملان زنبره مانديلا بموت كسرتهم مانديلا ارغان الحمام ناس النفواب عرات ترميسو بزنبره اللقوان لحانت معلتو كان فوس محلاكا وخير حقت نايم حب حاب قديت كم زفت امتي زنقر اللام ازوم كلتا سوقتا زنبرو مراح تخلطا هقرات ناين اقر تفوترو خوينو تنفاسو نافت اري اموكاتا تملسد ناين كلتا يوم حلفت قنفل اللي نيروي نسر ما قدام اي بعل بوت من سنتو بطرات ارخونا تاتن بهاند بوتا وصغاقن حدق اخموتن كلهم من صارو ما عندي لعد ما تقيبوا امونغو بيته سوبن فتو تنتخبيبيو ايوتو نافت عرز خدت نايكلت يوم مرتن اي حزن زفل على دما بزيم ابتزل على مدلا وازن برو ناي ما عندي لا ناي سنسرعات كابري كم حقا ويت بعلت بيتو كبرات حاليوم اتوم كبات حزو موطن اي عالم نافلو تاسبات بخبر استقبلتن زفانواتن ونسام أبقد مموت زهابونا إلى باون زازم وزورو غارشيا نبرتو مقيلونا تقدامي تبعالت بيتو قن شرام سلزي هباب زحات وغناب تقدامي تسبيتو زي چانوا كمي غيرو نزاقال اي سبيتي مقلاب مبالك وغرم رمتا سامعميم إذا وزورو زي أغن نهت ساناتن دك أنستيان بزغبرتو استواتو عبر اسيتي كابستفر علي هاقراتن هاقراوين تكالاتن زرقبتو شلمات بتقلالا شدش شفلتات ينبرستاتني عالم ناي كبري ناي دكتوريت معارق هبو ميم كبرات تغطات التمر بنام قلقا بحر بيتش الفا بزعبازا عدن ناقيت ويزورو زقلتس بروغرام استغطات لكم ميني راب كالتحستو بخال مربكن الراخبينا بساقم تصانحكو فنان قبرة تنسائي سلام